እወ። መስዋእቲ ምስጋናኻ ንመን? ንኣምላኽ ሰውዓሉ። መብጽዓኻ እውን ንመን? ኢየሱስ ክርስቶስ ጎይታ እዩ። መብጽዓኻ እውን ንልዑል ሃቦ። ብመዓልቲ ጸበባ ድማ ጸውዓኒ፣ ኣነ ከናግፈካ እየ፣ ንስኻ እውን ከተኽብረኒ ኢኻ እዩ። ኢየሱስ ክርስቶስ ጎይታ እዩ። ብሩኻት፣ እዚ ከም መእተዊ እየ ዝብላ ዘለኹ። ኩሉ ግዜ ክጸበካ ከሎ፣ ኩሉ ግዜ ሓደ ነገር ክኾነካ ከሎ ንመን ኢኻ ትጽውዕ? ንኣምላኽ ኢኻ ትጽውዕ እምበር፣ ብሩኻት፣ ኣነ ንዓኹም እንድሕር ጠሚተ፣ እስኻትኩም ንዓይ እንድሕር ጠሚትኩም፣ ኣብ ሰብ ወላ ሓንቲ ነገር የለን። ኣብ ኣምላኽ ግን እንታይ ኣሎ ብሩኻት? ሓድሽ ነገር ኣሎ ኩሉ ግዜ። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። እንታይ ናይ ሎማዓንቲ እምነትን ህላወን እያ ትብል ዘላትና ኣርእስቲ። ክብሪ ንኣምላኽ ይኹን። ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል የልቦን እዩ ዝብለና ቃል ኣምላኽ። ሓቂ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሕጂ ኣብ መጽሓፍ ቅዱስ እንድሕር ደኣ ርኢና ብሩኻት፣ ዋላ ኣብ ያዕቆብ ድዩ ዋላ ኣብ ኩሉ ድዩ እንድሕር እምነት ርኢና፣ መጀመርታ እምነት እንታይ ኢሉ ኣሎ? ክብሪ ንኣምላኽ ይኹን። ሰምዒ። ኢየሱስ ክርስቶስ ጎይታ እዩ። እምነት ካብ ምንታይ ኢሉ ኣሎ? ካብ ምስማዕ። ሕጂ ብሩኻት ምስ ሰማዕካ ኢኻ ኢየሱስ ክርስቶስ ጎይታ እዩ። ዋላ ዓንቶይ ክትጽሊ ከላሲ ተንኪፋታ እያ። ምጽላልሲ ከምዚ ትብለኒ ነይራ ኢላ። ሓሳብ ድምጻታ ብሓደ ከማን ለውጢ ይመጽእ። ብሓደ ሰብ ከማን ኣይኮነን ጉሩብሲ በዚሖም ንዓይ ደኣ ከማን። ብሓደ ሰብ ለውጢ ትመጽእ። ብኖህ ዘይኮነን ንምድሪ እንታይ ገይርዋ እግዚኣብሔር? ኮኒንዋ እንድዩ፣ እዋ፣ ኮኒንዋ እምበር። እምበር ይብሎም ነይሩ እኳ እዩ። ኣብቲ እምነትሲ እንታይ ይብሎም ነይሩ? ምድሪ ክትጠፍእ እያ ይብሎም ነይሩ። ተነስሑ፣ ምድሪ ክትጠፍእ እያ። እዚ የሽካዕልል ኣሎ፣ ዋላ ይቕልድ ኣሎ ይብሉ፣ ዋላ ገለ ይብልዎ ነይሩ። እሱ ግን ስርሑ ይሰርሕ ስቕ ኢሉ። ብሩኻት፣ ህላው ኣምላኽን እምነትን ኢና ንብል ዘለና። ክልተ ነገር እዩ። እምነት ኣለካ። እቲ ህላው ኣምላኽ ክመጻካ እውን ኣብ ገሊኡ ቀልጢፉ ክመጻካ ክእል። ኣብ ገሊኡ ክድንጉ ክእል። እቲ ህላው ኣምላኽ ንብሎ ዘለና ኣየናይ እዩ ብሩኻት መሲልኩም? መልስኻ። ኣምላኽ ሎሚ ተራኺብኒ እንዲ ትብል ኢኻ። ኣምላኽ ሎሚ ተጋባጊብለይ እንዲኻ ትብል ኢኻ። ኢየሱስ ክርስቶስ ጎይታ እዩ። ሕጂ ናይ ኖህ እሞ ንርኣያ ብሩኻት፣ ኣብ ሓንቲ ንእሽተይ ሓሳብ ክነግ። ምሽ ኣብ ቅድሚ ኣምላኽ ሲ መን እዩ እሙን ኮይኑ ተረኺቡ? ኖህ። ኢየሱስ ክርስቶስ ጎይታ እዩ። ክሰርሓ ከሎሲ ኢዱ ቁርጠም ነይሩ ዶ ኸውን? ነቲ መርከብ ክሰርሖ ከሎስ ኢዱ ቁርጠም ዶ ነይሩ ኸውን? ደቆብሎ ስእን ዶ ነይሩ ኸውን? እቲ ግዜ መግደፎ ክንደይ ዓመት ወሲዳትሉ? ደሓን። ኢየሱስ ክርስቶስ ጎይታ እዩ። ተረዲእኩምኒ? ኢዱ ቁርጠም፣ ደቆብሎ ስእን፣ ገለ፣ ወይ ከዓ ኣምላኽ ባሪኽዎስ ሰራሕተኛታት ዶ ቆጺሩ? ከምኡ ኢልኩም ሓሲብኩም ትፈልጡ ዶ? መስርሕ እምነት እዩ ዝብሩኻት። መን ኣሎ ኣብ መንጎና ዘይቅርጠም? መን ኣሎ ተስፋ ዘይቆርጽ? መን ኣሎ ገለ ነገር ዘይከውን? እታ መዓልቲ ግን መጽያ ዶ ኣይመጸትን? ኢየሱስ ክርስቶስ ጎይታ፣ እታ መዓልቲ ክትመጽእ። ህላውነት ኣምላኽሲ እንተ በቲ ድያ፣ እንተ በቲ ድያ ክትመጽእ እያ። ኣሜን። ግን ክትቅርጠም ኢኻ፣ ክትሕመ ኢኻ፣ ክትጭፍለቕ ኢኻ፣ ክኸፍኣካ እዩ። ኣሎ። ኣነ ከፊእኒ ኣሎ። ከፊእኒ ኣሎ፣ ከፊእኒ። እዚ ሓሊፉ እዩ፣ ክብሪ ንኣምላኽ። ማለት ከፊእኒ ኣሎ ክብል ከለኹስ ዝሓለፈ ግዜ እዩ። ዋላ ሰብ ስኒ ንኽጥምተንስ ዝጨነቐኒ ነይሩ። ኢየሱስ ክርስቶስ ጎይታ እዩ። ግን እቲ መዓልቲ ምስ በጽሐሲ ኣምላኽ በጺሕኒ ትብል ኢኻ። እንድሓር ሓደ ግዜ ወላ ሓንቲ እቲ ገዛሲ ዓራት ኣይነበሮ፣ ገለ ኣይነበሮ፣ ገለ ኣይነበሮ፣ ገለ ኣይነበሮ። ኢየሱስ ክርስቶስ ጎይታ እዩ። እቲ ምሽ ኣሎ፣ እቲ ገማይንድ እንድሕር ከይድካስ፣ ካብቲ ገማይንድ እንታይ እዮም ዝብሉኻ? ካብቲ ብሮኩን ከይድካ ገለ ምሽ ግዛእ እዮም ዝብሉኻ። ኣነ ኣብ ቅድሚ ኣምላኽ እየ ዝብለኩም ዘለኹ። ሓድሽ፣ ሓድሽ ማኪና ጽዒኖም፣ ኩሉ ደጋጣጥም፣ ድስተይ፣ ኩስኩስተይ፣ ኩሉ ሓድሽ። ምሽ መሪርካ ጸኒሑ ኣሎ። ደቕበለካ ሰብ ትስእን ወይ ገጽ፣ እንታይ ኢኻ ትስእን መሲልኩም? ከምዚ ትጸልእ፣ ገጽ ሰብ ትጸልእ፣ ገለ ተረኣኹስ፣ ማኪና ምልእቲ መጺእሲ፣ ኣነ ከምዚ ዝብለኩም ዘለኹ ኣቑሑት ይመሲልኒ ነይሩ። ዓራት ሓድሽ ቅድድ፣ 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 ቅድድ። ኣርማዲ ሓድሽ ቅድድ፣ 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 ደቅስ ሕጂ። ኢየሱስ ክርስቶስ ጎይታ እዩ። ሕጂ ክነውሓካ ክእል። ምሽ፣ ንገሊኡ ሲ ጸሎት እንታይ፣ ምሽ፣ ጸሎተይ ኣይተመለሰን ኢሉ ሲ ኣብ ገሊኡ መጽሓፍ ቅዱስ እንታይ ይገብሮ እዩ? ከምዚ የማህምነካ እዩ ምሽ? ግን ከምኡ ኮይንና ተስፋ ክንቆርጽ የብልናን። ጻድቕ ብምንታይ ይነብር? ብእምነት። ብእምነት። ጻድቕ ብምንታይ ይነብር? ብእምነት እዩ ዝነብር። ኢየሱስ ክርስቶስ ጎይታ እዩ። እታ መዓልቲ ኣኺላሲ፣ እሱን ደቁን፣ ኣንስቱ ደቁን ኣትዮም፣ ኢየሱስ ክርስቶስ ጎይታ እዩ። ድሒኖም ዶ ይደሓኑ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሕጂ ኩሉ ግዜ እምነት ምስ ህላውነት ኣምላኽ ኣገዳሲ እዩ። ኣሜን። ህላውነት ኣምላኽ ክመጽእ እንድሕር ኮይኑ፣ ከምቲ ኩሉ ግዜ ንዛረቦ ይብሉኻ። ኢየሱስ ክርስቶስ ጎይታ እዩ። ምሽ ኣሎ፣ ደቂ እስራኤል ስኒ፣ ንጉስ ናቡከደነጾር ዝበሃል ምሽ ገዚእዎ፣ ኣብ ባቢሎን ምሽ ከይዶም፣ እቲኦም የዕሩኽ ዳንኤል ስኒ፣ እቲ ንጉስ ስኒ ኣዋጅ ተኣዊጁ፣ ዳንኬራ ተገይሩ፣ ከምኡ እያ ትብል ኣብቲ ምዕራፍ 3 ብሩኻት። ዳንኬራ ከኣ ነይሩ። ምስሊ ተሰሪሑ፣ ኩሉ ተሰሪሑ። ሕጂ ይውረ። እንታይ እቲ ተባሃልካ ስታ መዓልቲ ትጽበዮ። ፍግም እንታይ ደወል ክድወል እሞኒ ፍግም ኢሎም ክሰግዱ። ንመን? ነቲ ምስሉን ነቲ መልኣኽቱን ዝሰርሖ። እወ፣ ነቲ ምስሉን ንመልኣኽቶምን። ዘይሰግድ ከኣ እንታይ ተባሂሉ? ኣብቲ ሓዊ እቶን ክድርበ። ኢየሱስ ክርስቶስ ጎይታ እዩ። ሕጂ፣ ክተንብቦ ከለኻ ግን ዝኣምን ድመስል፣ ኩሉ ዝኣምን እዩ ድመስል። ኣብታ ጽሑፍ እንድሕር ሪኢኹማ፣ ኩሉ ዝኣምን እያ ትመስል ብሩኻ። ደሓር ተረኣዩሲ፣ እቶም ካብ ርሑቕ ዝመጹሲ ናቶም ኣምላኽ ኣለዎም ተባሂሎም ተፈሊጦም። ሕጂ ይቐንኡሎም ድዮም ነይሮም፣ ዋላ ከኣኒ ሰብ ሓሳዊ እዩ፣ ኩሉ ግዜ ብጥዕሙ እዩ፣ ባህ ድብሎ እዩ ዝገብረካ። ባህ ድብሎ እዩ ዝገብረካ ሰብ ብሩኻ። ናይ ሰብ ነገር እዝኒ ከይትገብሮ። ናይ ኣምላኽ ነገር ተለካ ግን፣ ካብቲ ናይ ሰብ ነገር፣ ካብቲ ናይ ክፉእ ነገር መን ከድሕነካ ይኽእል? ኣምላኽ እዩ ከድሕነካ ዝኽእል። ኢየሱስ ክርስቶስ ጎይታ። እንተፈለጡሲ፣ እዚኦምሲ ካልእ ኣምላኽ ኣለዎም ተባሂሉስ ወረ፣ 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 ወረ። ኣብቲ ጽሕፍቲ ከምኡ እያ ትብል ብርሃን። እቲ ኺላስ ናብ መን ከይዳ እያ ትብል? ኣብቲ ንጉስ በጽሐት እያ ትብል። ኢየሱስ ክርስቶስ ጎይታ። ከይዶም ክበጽሑ ከለውስ፣ ሓቂ ድዩ ኢሉሲ ተሓተተ እቲ ንጉስ፣ ወንጉስ፣ ሎሚ ፍለጥ፣ ጽባሕ ፍለጥ። ንሕና ኢሎሞ፣ ንሕና ነምልኾ ኣምላኽ ኣለና። ነዚ ንስኻ ትገብሮ ምስልን፣ ነዚ ንስኻ ትገብሮ ንመላእኽትኻ ኢልካን፣ ንሕና ንዕኡ እንታይ ኢሎሞ? ኣይንሰግድን ኣይንኣምነሉን እዩ። ኢየሱስ ክርስቶስ ጎይታ እዩ። ሕጂ ረኣዩ። ከድሕነና እንተፈተወ ጽቡቕ፣ ከድሕነና እንተዘይፈተወ ኣየድሕን። ኢየሱስ ክርስቶስ ጎይታ እዩ። ኣሜን። ግን ሕጂ ረኣዩ፣ ካብ መሰረቱ ኣተዓባብዮ እዩ። ዋላ ኣብ ገለ ናይ እስራኤላውያን ክትርኢ ከለኻ፣ ካብ ናይ በዓል ቻይና ትምህርቲ ዝኸፍአ እዩ። ነቲ መጽሓፍ ቅዱስ ኣብ ኣእምሮኦም ንኽስኩዑ ብጣዕሚ እዩ ዝምህሮም። እዚ ጠቒሞም ክኸውን ይኽእል። ኣብ ዝኸድካዮ ስጋ ሕጂ ኸኣ እምነቶም ጸኒዖም ዘለዉ፣ ዋላ ኣይሁድ ኮይኑ ረኣዩ። ነቲ መጽሓፍ ቅዱስ ብሉይ ኪዳንሲ ዳርጋ ገሊኦም ዝወጽዎ ኣለዉ። ዝወጽዎ ኣለዉ። ዝወጽዎ ኣለዉ ብርሃን። ንሕና ንምንባብ ንህከምስ ኣእምሮኦም ናቶም ከይዱ መጽሓፍ ቅዱስ በሊዕዎ እዩ። ክብሪ ንኣምላኽ ይኹን። ኣብቲ ተኣሽሙና ንኸ። እዚኦም እንታይ ገይሮም? ከድሕነና ተፈተወ፣ ኣድሕነና። ከድሕነና ዘይፈተወ፣ ኣየድሕነና እዩ። እምበኣር እንታይ ተባሂሉ? እቲ ሓዊ ይቃጸል። ተረኣየ መሊስካ ኸዓ ምስ ኣበዩ ዕጽፊ ወስኹሉ። ንመን? ኢየሱስ ክርስቶስ ጎይታ እዩ። እዚኦም ግን ኣብ እምነቶም እንታይ ኮይኖም ኣለዉ? ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ህላውነት ኣምላኽ ኩሉ ግዜ ግን ኣብ ኣማኒ እዩ። ክብሪ ንኣምላኽ። ኣምላኽ ነቲ ዝኣመኖ ሰብ እንታይ ይገብሮ? ህላውነቱ ይገልጸሉ። እዞም ሰባት እዚኣቶም ምስ ኣበሉ፣ ምስ ኣበዩ፣ ኣምጺኹም እንታይ ግበርዎም? እቲ ንጉስ እንድሕር ሪኢኹሞ፣ እንድሕር ኣንቢብኩሞም ናይ ኢየሱስ ክርስቶስ ጎይታ እዩ። ጨካን ኣይኮነን። እቲ ንጉስ ከም ዝተኣሽሙ ኣይኮነን። ክብሪ ንኣምላኽ እዩ። ዋላ ኣብታ ናይ ዳንኤል ክትርእይዎ ከለኹም ክንሪኣ ኢና። ከምዚ ተኣሽሙ ኣይኮነን። ከምዚ እቲ ህዝቢ እዩ እንታይ ገባሪ? ኣኽራሪ። ንዓይ ከም ትርድኣኒ፣ ዝሓለፈ ሰሙን እውን ክሪኦ ከለኹ፣ መቸም ይድንግጸሎም እዩ እምበር፣ እቲ እምነትን ምስልን ገለ ናቱ ኢየሱስ ክርስቶስ ጎይታ እዩ። ናይ ጥፍኣት። ምስ ረኣና ግን እንታይ ገይሮም? ሓፍ ኣቢሉ ንዕኦም እንታይ ገይሮም? ደርቢዎም። ደርቢዎም ኣብቲ ሓውሲ ይንቀሳቐሱ እዩ። ሕጂ ረኣዩ እሞ ከምዚ ሰብ በዚ ክልተ ነቲ ንጉስ ትዕጅቦ ኢኻ፣ ኖርማል በዚ ትዕጅቦ ኢኻ። ሕጂ እቲ ንዓይ ትርድኣኒ እያ፣ እታ ቀልጥያ ኩሉ ግዜ ባህ ትብለኒ እያ። እንታይ? ኣታ ስማዕ፣ ስማዕ እስከ ኢልዎ። ኣብዚ ደኣ ሰለስተ ሰብ ደይኮንና ደርቢና ኢልዎ። ወ ንጉስ ሓቅኻ ኣለኻ፣ ሓቅኻ ኣለኻ። እቲ ሓደ ኸኣ በዚ ዝነበሩ ኸኣ ተንኪፎ። ኣታ ስማዕ እንዶ ኢልዎ። በዚ ሰለስተ ሰብ ኣይኮንናን ኣብዚ ፈሪድና ኢልዎ። ወ ሓቅኻ ጽቡቕ ኣለኻ፣ ግርማ ኣለኻ፣ ግርማ ኣለኻ። ኢየሱስ ክርስቶስ ጎይታ እዩ። ራብዓዮም ግን ወዲ ኣምላኽ ዝመስል ይርኢ ኣለኹ ኢሉ። ኣነ እዛ ኣዝያ ሲ ብጣዕሚ ገሪማትኒ። ሕጂ ንየሱስ ክርስቶስ ካብ ጥንቲ ትሒዝካ ሲ ይግለጽ ነይሩ። ራብዓዮም ዝመስል ወዲ ኣምላኽ ሲ ኣብኡ ክዘውር ይርኢ ኣለኹ ኢልዎ። ክብሪ ንኣምላኽ ይኹን። ሕጂ ረኣዩ፣ እቲኦም እንታይ እዮም ኢሎም ዘለዉ? ኣምላኽና ከድሕነና ተፈተወ የድሕነና። ከድሕነና ተዘይፈተወ ከ ንሕና ንኣምኖ ኢና። ሕጂ እንታይ እዮም ዝብሉ ዘለዉ? ብሩኻት፣ እምነት ምስ መከራ ክትከይድ ናይ ግድን። እምነት ምስ ህላው ኣምላኽ ክኸይድ ናይ ግድን። ሕጂ እቲ ተኣምኖ ከድሕነካ ምዃኑ፣ እቲ ተኣምኖ ክባርኸካ ምዃኑ፣ ኢየሱስ ክርስቶስ ጎይታ። ናይ ያዕቆብ ሓደ ነገር ክነግረኩም ዶ ብሩኻት? ብዛዕባ ዮሴፍ እህ ኢሉ ዶ ኣይበለን? ኢሉ እኮ። ብዛዕባ ዮሴፍ እህ ኢሉ። እንድዒ ተስፋ ድዩ ዘይቆረጸ ኮይኑ ሲ መልሲ ኸኣ ኣይረኸበን። ሓቂ ዘረባ ሞይቱ ኢሎም እዮም እንታይ ገይሮሞ? እወ፣ ገለ ለኽዮም፣ ቆርበት በጊዕ ድዩ ገለ ኣምጺኦም ሂቦሞ። ግን ከምዚ ኢለ ዶ ስጋዕ ሲኦል ክወርድ እየ? ኣታ ኣምላኸይ ኢሉ ሲ ስጋዕ ልቡ እንታይ ዝኸውን? ስጋዕ ልቡ ዝጉዳእ ኮይኑ። ኢየሱስ ክርስቶስ ጎይታ። ድሕሪ ክንደይ ያዕቆብ ተደቢሱ? እዎ፣ እቲ ዓመታት ቁጸርዎ። ጎቢዙ፣ ዮሴፍ ጎቢዙ፣ ዕድመ ሰብ ኣኺሉ፣ ንጉስ ኮይኑ፣ ገለ ኮይኑ ሲ፣ ክብሪ ንኣምላኽ። እንታይ ኢሉ? ኣምላኽ ሲ ምሕረቱ ኣብዚሑለይ ኢሉ ያዕቆብ ሽዑ። ኣምላኽ እንታይ ኢሉ? ምሕረቱ ኣብዚሑለይ ኢሉ። ኣብታ ካልኣይቲ ዘረብኡ ዝበለ ኸኣ እንታይ ኢልዎ? ሕጂ ተዓረፍኩ ሲ ግድብለይ ኢሉ። ብሩኻት፣ ክብሪ ንኣምላኽ። ኣምላኽ ስጋዕ እቲ መጨረሻ ዘብጽሓልካ ነገር ስንኻ ክትነግስ ኣለካ። ንያዕቆብ ንወዱ ፍልጥ ምስ ኣበሎሲ፣ ህላውነቱ ምስ ፈለጠ እንታይ ኢሉ? ሕጂ ደጊመ ኣኽለኒ። ክብሪ ንኣምላኽ ይኹን። ሕጂ እንታይ ኢና ንብል ዘለና ብሩኻት? ኩሉ ግዜ ኣብ ጸሎት ጸኒዕና ክንጽበ ይግብኣና። ኩሉ ግዜ ማለት ሎሚ ተመለሰትን ናይ ያዕቆብ ርእይዋ። ናይ ወዱ ደሃይሲ ድሕሪ ክንደይ ይረክብ ዘሎ? ድሕሪ ክንደይ ረኺቡ? ወዱ ከኽብሮ ከሎ ከ እንታይ ኢልዎ? መዓት፣ በዚ ናይ ሕጂ ሲ ፈራር ዶ ንበለ፣ እተን በቕልታት ገለ መለ፣ እቲ ኮቦርታታት፣ እቲ ክዳውንቲ፣ እቲ ገለ ባድላታት፣ ማርክ እንታይ ኣሎ ትፈልጥዎ? ሓደ ንገሩኒ ማርክ። ከምኡታት እዩ በቃ ወዱ ሲ በቃ ነጊሰ ከቢረ እየ ባባ። ንዓ ሕጂ ጥሜት ድዩ ዘለዉ? እወ፣ ንዓ ሕጂ ዕጽፊ ክትባረኽ ኢኻ። ኢየሱስ ክርስቶስ ጎይታ እዩ። ኧረ ኣብ እርግንኡ ሲ በረኸት ርእዩ ዶ ይርኣይ? ብሩኽ እንዲ ያዕቆብ ካብ ቀደሙ ዋላ ነይርዎም እኮ እዩ። ዋላ ክልእኾም ከሎ እኮ ገንዘብ ሂብኩም እንታይ ግበሩ እዩ? ሕርሻ እዩ ዘይነበረ እምበር ገንዘብ ሂብኩም ነይርዎም እዩ። ክብሪ ንኣምላኽ። ግን ካብቲ ዝነበረ ጸበባ ግን ኣውጺኡ እግዚኣብሔር ክባርኾም ከሎ ብሰንኪ ዮሴፍ ንመን ኮይኑ? ንመላእ ስድራ ኮይኑ። ኢየሱስ ክርስቶስ ጎይታ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ። ኣብ ናይ ዳንኤል ንኺድ። ኣብ ናይ ዳንኤል ንኺድ እሞ ብኡ ርኢና ነቲ ሓሳብ ኣጠናኽር ክነብሎ። ምዕራፍ፣ ትንቢት ዳንኤል ክፈተለይ እሞ። ምዕራፍ 6። ኢየሱስ ክርስቶስ ጎይታ እዩ። ያ። ካብ 12 ዶ ክንደግመሉ ኤፍሬም? ሽዑ ቀሪቦም ኣብ ቅድሚ ንጉስ ብዛዕባ እቲ ክኽልከል። ክልክል ንጉስ፣ ወንጉስ። ክልኩል ንጉስ፣ ወንጉስ፣ በዘን 30 መዓልቲ እዚኤን ንዓኻ እንተ ዘይኮይኑ ንዝኾነ ይኹን ኣምላኽ ወይ ንሰብ ገለ ዝለመነ ናብ ጉድጓድ ኣናብስ ክድርበ ኢልካ ዶ ክልል ኣይኣወጅካን ኢሎም ተዛረብዎ። እቲ ንጉስ ድማ፣ እዚ ነገር እዚ ከምቲ ክልወጥ ዘይከኣል ሕጊ ሜዶንን ፋርስን። ፋርስን ኮይኑ ጸኒዑ እዩ ኢሉ መለሰ። ሽዑ ንሳቶም ኣብ ቅድሚ ንጉስ፣ እዚ ካብ ደቂ ምርኮ ይሁዳ ዝኾነ ዳንኤል ኣብ መዓልቲ ሰለስተ ሳዕ ልማንኡ ይልምን ኣሎ እምበር፣ ዎ ንጉስ፣ ንዓኻ ወይ ነቲ ዝኣወጅካዮ ዝኣወጅካዮ ግዲ የብሉን ኢሎም መለስሉ። እቲ ንጉስ እዚ ነገር እዚ ምስ ሰምዐ ኣዝዩ ጐሃየ፣ ምእንቲ ከናግፎ ኸኣ ልቡ ናብ ዳንኤል ኣድሃበ። ጸሓይ ክሳዕ እትዓርብ እውን ከድሕኖ ተጋደለ። ሽዑ እቶም ሰባት ናብ ንጉስ ተኣከቡ እሞ፣ ዎ ንጉስ፣ እቲ ንጉስ እቲ ንጉስ ንሱ ዘጽንዖ ክልክል ትእዛዝን ከይልወጥንሲ፣ ኣብ ሜዶንን ፋርስን ሕጊ ከም ዘሎ ፍለጥ ኢሎም ንንጉስ ተዛረቡ። ሽዑ እቲ ንጉስ ኣዘዘ፣ ንዳንኤል ከኣ ኣምጽዎ፣ ናብ ጉድጓድ ኣናብስ እውን ደርብይዎ። ንጉስ ድማ ንዳንኤል፣ እቲ ኩሉ ግዜ እተገልግሎ ኣምላኽካ ንሱ የናግፍካ በሎ። ቀጽለ። ሓደ እምኒ ኣምጺኦም ነቲ ኣፍ ጉድጓድ እዚኣ ኣስተውዕልዋ። እቲ ንጉስ ከኣ ገለ ብዛዕባ ዳንኤል ከይልወጥሲ ብቐለቤቱን ብቐለቤት መሳፍንቱን ሓተሞ። እቲ ንጉስ ናብ ኣዳራሹ ከደ፣ ጾሙ ኸኣ ሓደረ። ኣብ ቅድሚኡ ድራር ኣይቀረበን፣ ድቃስ እውን ካብኡ በረረ። ንጽባሒቱ እቲ ንጉስ ኣንጊሁ ተንስአ፣ ቀልጢፉ ኸኣ ናብ ጉድጓድ ኣናብስ ከደ። ናብቲ ጉድጓድ ምስ ቀረበ፣ ንዳንኤል እናሕነቕነቐ ጸውዖ። እቲ ንጉስ ከኣ፣ ኣታ ዳንኤል፣ ባርያ ህያው ኣምላኽ፣ እቲ ኹሉ ግዜ እተገልግሎ ኣምላኽካስ ካብ ኣናብስ ኣናጊፍካ ዶ ከናግፈካ ዶ ከኣለ? ኢሉ ንዳንኤል ተዛረቦ። ሽዑ ዳንኤል ንንጉስ፣ ዎ ንጉስ፣ ንዘለኣለም ህያው ኩን። ዎ ንጉስ፣ ኣብ ቅድሚኡ ንጹህ ኮይነ ተረኺበ እየ፣ ኣብ ቅድሜኻ ኸኣ ኣይበደልኩን እሞ፣ ኣምላኸይ መልኣኹ ልኢኹ ኣፍ ኣናብስ ዓጸወ፣ ከቶ እውን ኣይጎድኡንን ኢሉ መለሰሉ። ጎይታ ይባርካ። ኢየሱስ ክርስቶስ ጎይታ እዩ። ኣብቲ ሓደ ነገር ንሓዝ ብሩኻት። ጎይታና የሱስ ክርስቶስ ክስቀል ከሎ እንታይ ተገይሩ? ኣብ መቓብር ምስ ከደ። ጉድጓድ እንታይ ኮይኑ? እምኒ ዓቢ ተኣትዩ። ካልእ ከ እንታይ ገይሮም? ማሕተም። ማሕተም ተገበሩሉ። ናይ ዳንኤል ከኣ ንኸይወጽእሲ፣ እቲ ጭካነ ርእይዎ። ንኸይወጽእሲ እንታይ ገይሮም? ዓጽዮም ማሕተም ገበሩሉ እያ። ሕጂ ከንብባ ከለኹሲ፣ እዚ እውን ስቕ ኢልካ ኣይኮነን ተጻሒፉ። ገለስ መልእኽቲ ኣለዎ ድብል ሓሳብ ሒዙ። ንዓ ነታ ጥቕሲ ኣዘኪርኒ፣ እቲ ናይ ጎይታስ ክንደይ ጭካነ ከም ዝነበሮ። ኢየሱስ ክርስቶስ ጎይታ እዩ። ኣብዚ ግን እንታይ ኢና ንርኢ? እቲ ኣዋጅ ምስ ወጸሲ ዳንኤል እንታይ ክገብር ጀመረ እዩ ድብለና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ መዓልትስ ክንደይ ግዜ ክጽሊ ጀመረ እዩ ድብለና? ሰለስተ ግዜ። ብሩኻት። ክትሰርሕ ትኽእል ኢኻ፣ ክትነብር ትኽእል ኢኻ። ገለ ተሰሚዕካ ግን ምጽላይ ጀምር። እታ እምነትካ ክተድሕነካ እያ። እታ እምነትክ እንታይ ክትገብረካ እያ? ክተድሕነካ እያ። ኢየሱስ ክርስቶስ ጎይታ እዩ። ሰለስተ ግዜ ኣብ ምንታይ? ኣብ መዓልቲ። ካባይ ኣትሒዝካ ክንደይ ግዜ ኢኻ ትጽሊ ዘለኻ? ኣብ ሓደ ገልጋሊ ዝሰማዕኳስ ብሩኻት ብጣዕሚ ማለት ኢድ ኣምላኽ ትገልጸትሉ እያ። እንድሕር ኖርማል ክጸልዮ ክወጽእ ኮይኑ 3 ሰዓት ጸልዮ ይወጽእ። እንድሕር ኣገልግሎት ኣላቶ፣ ገለ ኣላቶ ኮይኑ ግን ሰለስተ መዓልቲ ሓያል ጸሎት። ኢየሱስ ክርስቶስ ጎይታ እዩ። ሕጂ ኣብቲ እምነትና፣ እምነትን ግብርን እንዳሃለዋ ምሽ ይብለና እዩ። እቲ ግብሪ ነየናይ እዩ መሲልኩም? ምስ ኣምላኽ ምንባር። ካልእ ኣይኮነን። ግዜ ማለትሲ ሓይሊ ክትቅበል ክትክእል ኣለካ። ሓይሊ ከይተቐበልካ ዋላ ሓንቲ ነገር ክትገብር ኣይትኽእልን። ምሽ ሓይሊ ከይተቐበልኩም ውፅ ኢሎም፣ ከይትወፅ ኢሎም፣ ተቐቢሎም ዶ ኣይተቐበሉ? እታ ጸሎት ከመይ ነይራ? ለይቲ መዓልቲ እንዳይኮነትን ነይራ እባ? ተቐቢሎም ምሽ? መብሩኻት። ቃል ኣምላኽ ዝብለና ኩሉ ግዜ ንዓና 100 ካብ 100 እንታይ እዩ? ሓቂ። ከይባተካ ክትጽሊ ይግባኣካ። ብፍላይ ኣገልግሎት ክህልወካ፣ ብፍላይ፣ ዝኾነ ነገር ተዓዲምካ ክትከይድ ከለኻ፣ ጸሎትካ ብጣዕሚ ሓያል ዝኾነ ጸሎት ሒዝካ ክትከይድ ኣለካ። እንተዘይኮይኑ ንሰማዕቲ ንበረኸት ክትከውን፣ ሓሳብ ሒዝኩምኒ ብሩኻት? ስለዚ ህላውነት ኣምላኽ ኣባኻ ትደሊ ዲኻ? ጸሊ። ክትጽሊ ከለኻ እኮ ኣምላኽ ይኣምነካ ኢኻ ትብል፣ ምሽ? ካልእ ዶ ትብል ኢኻ? ካልእ እኮ ኣይትብልን ኢኻ፣ ምሽ? ስለ ደኣመንካዮ ኢኻ ትጽሊ ዘለኻ። ኣብቲ ደኣመንካዮ ከኣ እንታይ ክትገብር ክትክእል ኣለካ? ክትልምን ክትክእል ኣለካ። ፈውሲ ይኹን፣ በረኸት ይኹን፣ መርገም ይኹን፣ እንታይ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብቲ ትንቢት ዳንኤል ምዕራፍ 3 እንታይ ኢሉ መሲልኩም? እቲ ንጉስ፣ መቸም ኣምላኽና መልሓስ ልውጥ እንዲ? ንኣምላኽ ነዚኦም ሰባት እዚኣቶም ዝትንክፍሲ፣ ኣብቲ ጽሕፍቲ ወረግ እንታይ እያ ትብል? እዚ ካብቲ ንዓይ ተረዳእኽዋስ፣ እዚ ኩሉ ኔርና ከማን ዘድሓነና ነገር የለን። ኣምላኽ እዚኦም ደኣ ካብዚ ሓዊ እዚ ዘድሕን ኢሉ። ኣንብብዋ ብርሃን። ኣብታ ጽሕፍቲ እንታይ እያ ትብል? ንሕና ኣማልኽትስ ከምዚ ገይሮም ኣየድሕኑን እዮም። ቁልቁል ኣፋ ከምኣ ኢሉ እቲ ንጉስ። ኢየሱስ ክርስቶስ ጎይታ እዩ። ናይዚኦም ከምዚ ገይሩ ከምልኽ ካብ ዝኾነ ይመለኽ። ኣዋጅ ኣዊጀ ኣለኹ፣ ወረደት ትውረድ። ኢየሱስ ክርስቶስ ጎይታ እዩ። እሞ ብሩኻት፣ እቲ እንድሕር ንኣምላኽ ትመላለስ ኮንካ፣ ንኣምላኽ ከም ደሎ ትፈልጥ እንድሕር ኮንካ፣ ከምቲ ዓንተወይቲ ሓፍትና ትብሎ ነበረት፣ ብሓደ ዳንኤል ንብዙሕ ኣዋጅ ኮይኑ፣ በዚኦም ኣሕዋት እዚኦም ከኣኒ ስጋዕ ደሎ እንታይ ኮይኑ? ኣዋጅ ተኣዊጁ። ኣምላኾም ይመለኽ ተባሂሉ ተኣዊጁ። ኣምላኽና ክምለኽ ክእወጀልካ ትደሊ ዲኻ? ያ። ኣብ ኩሉ ግዜ ህላውነት ኣምላኽን እሙን ኩን። ኣሜን። ክንዛረቦ ስለ ደለና እምበር፣ ዋላ ንዓይ ኣምላኽ ምሕረት ግበረለይ፣ ከምቲ ድለይ ትረኸቦ። ክጽሊ ግብኣኒ፣ ከንብብ ግብኣኒ፣ ኩሉ። ኣምላኽ ያዕቆብ ኣምላኽና እዩ። ኣምላኽ ኣብርሃም ኣምላኽና እዩ። ኣምላኽ ኢሳቅ ኣምላኽና ዶ ኣይኮነን? እሞ ዝሰምዕ ኣምላኽ ዶ ንብል? ዝርኢ ኣምላኽ ዶ ንብል? ሕጂ ናተይ ኣብኣ ከለና ጠቕልልታ ንውሰዳ ድሓን። ናተይ ናትኩም ድሓን። ሰኣን ደይ ምጽላይ ኢና። ስራሕ ኢሎምን ይጎይ። ካብ ገለ ንዓይ ኢሎምን ይጎይ። እቲ ጥቕሉልን ብሩኽን በረኸት ግን ኣበይ እዩ ዘሎ? ኣብ ኣምላኽ እዩ ዘሎ። ያዕቆብ ኣይረኣየናን ዲና ብሩኻት? ድሕሪ ክንደይ ወዱሲ ነጊሱ ተረኺቡ ይተረኽበ። ከምዚኣ ኢለ ሲኦል ከይወርድ ዝብል ዝነበረ ሰብሲ እንታይ ኢሉ? ሕጂ ተሞትኩሲ ሓጎሰይ እዩ። እሞ ሞትና ኣይትተርፍን እያ ብሩኻት። ምግዓዝና ኣይትተርፍን እያ። ኩላህና ክንሰምር ኣምላኽ ድልየና እዩ። ኣሜን። እምነትናን ህላውነት ኣምላኽን ከነረጋግጽ። ክብሪ ንኣምላኽ። ኢየሱስ ክርስቶስ ጎይታ። ኣምላኽ ድማ እንታይ ይደልየና? ብኹሉ ነገርና ብሩኻት፣ ብኹሉ ነገርና እሙን ንኹን። ብኹሉ ምሽ ኣሎ። ኣሜን። ኣነ ጽባሕ የለኹን ኣይፈልጥን። ግን ገለ ነገር ክገብር ደሊ ኣይፈልጥን። ግን ንግበር ከብል ኢለ ኣይኮንኩን። ብኹሉ ግን ንኣምላኽና እሙን። ኣምላኽ ከኣ ክባርኸና እዩ። ኣሜን። ዘመንኩም ይባርኽ፣ ተባረኹ። ንበረኸትኩም። ኣሜን።